سينما سمري كابيزي رابيزي حيلنا للنار فلتت حبوز دستا سحاب سنيت رفتا نغسل النهار سينما سمري. سلام زخبركم تخاتلتي مدب سبورت لومي تنتناوي تبصاب رابعي مدرخ تور دي فرانس بناي دغفتي بينيام كاب زهابو رئيتو تبغيسنا مصينا لونا بينيام جيغا غيرو لومي سلمنتا يترف كابتا هاديما زو علت غجله مادس بيدرسن مسኦም نيرو تصميمو دما تعويتو مادس بيدرسن مسኦም كم زنبره يفلطيو كم زي ترف مسرغاغصه كحوسو نيرو سلمنتا يتغاغيو زخبركم تخاتلتنا زي بوزحات دغفتي بينيام غرماي زقربو رئيتيو ካብ ዘለዎም ናይ ቀረባ ምክትታልን ተገዳስነትን ዝነቐለ ኮይኑ ብደገ ውጽኢቱ ጥራይ ክረአ እንከሎ ርትዓዊ ሓሳብ ይመስል እዩ ንቢንያም ግርማይን ማድስ ፔደርሰንን ከም ክልተ ቀንዲ ተዋዳደርቲ መጠን ብምውሳድ ሓደ ካብ ሃደመ እቲ ሓደ ስለምንታይ ተሪፉ ምባል ንቡር ሕቶ እዩ ይኹን እምበር ቅድድም ብሽክሌታ ኣብ ፕሮፌሽናል ሳይክሊን ውሳነታት ብስምዒት ዘይኮነ ብዓቕሚ ኣካላት ብናይ ጋንታ ስልትን እዩ ዝውሰን ቀንዲ ዕላማ ቢንያም ግርማይን ጋንቱ ኤንኤስኤን ሳይክሊን ቲምን ኣብዚ መድረኽ እዚ ነታ ኣብ መበል 93.4 ኪሎሜትር ዝነበረት ናይ ማእከል መድረኽ ናይ ነጥቢ ስፕሪንት ምዕዋት እዩ ነይሩ ቢንያም ናብታ ቀዲማ ብሬክ ኣዌይ ዝገበረት ማለት ዝሃደመት ጉጅለ ዝኣተወሉ ቀንዲ ምኽንያት ድማ ነዚ ዕላማ እዚ እዩ ነይሩ ነዚ ዕላማ እዚ ድማ ብግቡእ ተዓዊቱሉ እዩ ቢንያም ኣብታ ዝነበረት ናይ ማእከለይቲ ማለት ኢንተርሚዲየት ስፕሪንት ብቕጽበታዊ ውድድር ቀዳማይ ኮይኑ ብምእታው ዝለዓለ 25 ነጥብታት ክረክብ ክኢሉ ፊሊፕሰን 20 ነጥቢ ማዲስ ፔደርሰን ድማ 16 ነጥቢ ጥራዮም ረኺቦም እዚ ንቐጠልያ ማልያ ኣብ ዝግበር ቃልሲ ኣገዳሲ ስጉምቲ እዩ እቲ ናይ ነጥቢ ቅድድም ዝተገብረ ቀልስ ምስተዛዘመ እቲ ውድድር ብኡንብኡ ናብቲ 10.9 ኪሎሜትር ንውሓት ዝነበሮ ብማእከላይ ገምጋም 5.5 ሚታዊት ምንቅዕራር ወይ ክብደት ዓቐብ ዝነበሮ ናይ መበል ካልኣይ ደረጃ ምድብ ዓቐብ ይኣትዩ ኣብዚ ክርስዕ ዘይብሉ እዚ ኩነታት እዚ ኣብ ትሕቲ 41 ዲግሪ ሴልሲየስ ዝበጽሕ ዝሓየለ ሃሩር እዩ ተኻይዱ ቢንያም ንሓጸርትን ማእከላይን ዝዓቆኖም ጎቦታት ብጽቡቕ ክሰግር ዝኽእል ቁልጡፍ ተቐዳዳሚ እኳ እንተነበረ ከምዚ ዝበለ ነዊሕን ትርር ዝበለ ናይ ካልኣይ ደረጃ ምድብ ዓቐብ ምስቶም ሓያላትን ንናይ ኣንበሳ ዓቐብ ዕላማ ገይሮም ዝወዳደሩን ተቐዳደምቲ ተጸሚምካ ክትስዕብ ምፍታን ምስቲ 17 መድረኻት ተሪፍዎ ዘሎ ውድድር ሓይሊ ኣካላትካ ሙሉእ ብምሉእ ከም ዝዳኸም ዝገብር ፔደርሰን ካብ ቢንያም ብዝያዳ ኣብ ከበድቲ ናይ ሓደ መዓልቲ ቅድድም ተሞክሮ ዘለዎ ንነዋሕቲ ጎቦታት ናይ ምስጋር ፍሉይ ዓቕሚ ዘለዎ ተቐዳዳማ እዩ ካብዚ ብተወሳኺ ፔደርሰን ነዚ መድረኽ እዚ ከም ቀንዲ ዕላምኡ ገይሩ ክሰርሓሉ እዩ ብናይ ጋንታ ስትራቴጂ ተዳልዩ መጺኡ እቲ ኣብ መንጎ ቢንያምን ፔደርሰንን ዝዓበየ ፍልሊ ዝፈጠረ ግን ታክቲክ ጋንታታትን ደገፍን እዩ ጋንታ ፔደርሰን ዝኾነት ሊድል ትሬክ ኣብቲ ናይ ብሬክ ኣዌይ ጉጅለ ሰለስተ ሓየልቲ ተቐዳደምቲ ነይሮም እዮም ማዲስ ፔደርሰን ማቲያስ ቫሴክን ኩዊን ሲሜንስን ቫሴክን ሲሜንስን ንፔደርሰን እንዳሓገዙን እንዳሰሓቡን ፍጥነቱን ሓይሉን ክዕቅብ ገይሮም እዮም ቢንያም ግርማይ ግን ኣብታ ናይ ብመጥቃዕቲ ዘምለጠት ማለት ብሬክ ኣዌይ ዝገበረት ጉጅለ በይኑ እዩ ነይሩ ሓገዝቲ ጋንታ ከይሃለውኻ ነዊሕ ዓቐብ በይንኻ ክትስዕብ ምፍታን ብፍላይ ኣብ ከም ዝበለ ሃሩር ንኣካላትካ ዓብዪ ጉድኣት እዩ ዘውርደሉ ቢንያም ካብታ ቀዳሚት ጉጅለ ተፈልዩ ናብ ፔሌቶን ማለት ናብታ ቀንዲ ጉጅለ ክምለስ እንከሎ ጽቡቕ ገይሩ ኣመዛዚኑ ዝሓሰበሉ ብሱልን ኣገዳስን ውሳነ እዩ ነይሩ ቱር ዲ ፍራንስ ናይ 3 ሰሙን ውድድር እዩ ሎሚ ኣብዘይ ዓቕምኻ ዝኾነ ጎቦ ተጸሚምካ ሓይልኻ ሙሉእ ብምሉእ እንተደኣባኺንካዮ ንጽባሕን ንዝቕጽሉ መድረኻትን ዝኸውን ዓቕሚ ኣይክህልወካን እዩ ስለዚ ነቲ ዝደልዮ ነጥቢ ምስ ወሰደ ሓይሉ ዓቂቡ ናብ ፔሌቶን ምምላሱ ብናይ ቅድድም ብሽክሌታ ስነፍልጠታዊ ታክቲክ ኣገባብ ቁኑዕ ውሳነ እዩ ብሓፈሻ ቢንያም ግርማይ ሎሚ ጌጋ ይገበረን ነቲ ዝተዋህቦ ናይ ጋንታ ዕላማ ማለት ኣብ ናይ ማእከል መድረኽ 25 ኣዝየን ዘገድስኦ ነጥቢ ምውሳድ ግቡኡ ብዝበለጸ ፈጺሙ እዩ ምስ ማዲስ ፔደርሰን ክወዳደር ዘይምፍታኑ ድማ ምስቲ ንዕዑ ዝበዝሐ ኣገዳሲ ነጥቢ ክኸስበለን ዝጽበየኦ ዘለዋ ምቹኣት 7 መድረኻት ኣብ ግምት ብምእታው ዝጠቅም ብሱል ታክቲካዊ ውሳነ እዩ ነይሩ ፔደርሰን ናይ ሎሚ መድረኽ ተዓዊቱ እዩ እዚ ግን ብሓገዝ ጋንታን بفولي عقمي مسجار قبوطاتن استرخبه وجهي تيمبر بينام زسنفو وي زي تقدسلو كوينو ايكونن
ኣብዚ መበል ራብዓይ መድረኽ ቱር ዲ ፍራንስ 2026 ዝተረኣዩ ዘይትፅቢታውያን ትዕዝብትታትን ውፅኢታትን ነቲ ውድድር ፍሉይ መልክዕ ዘትሓዙን ንቐጻሊ መድረኻት ዓቢ ናይ ስልቲ ለውጢ ከም ዝመጽእ ዝገብሩን እዮም። ሓደ ካብ ዝዓበየ ኣገራሚ ፍጻሜ እቶም ቀንዲ ተወዳደርቲ ሓፈሻዊ ደረጃ ከም ታዴይ ፖጋቻ፣ ዮናስ ቬንገጋርድን ነቲ ናይ ብሬክ ኣወይ ጉጅለ ልዕሊ 7 ደቂቕን 50 ካልኢታትን ፍልልይ ክወስድ ትሚሎም ፍቓድ መሃቦም እዩ። ኣብ መጀመርታ ሰሙን ቱር ዲ ፍራንስ ከም ዝበለ ዓብይ ናይ ግዜ ፍልልይ ምፍቃድ ልሙድ ኣይኮነን። ይኹን እምበር ጋንታ ዩኤኢ ቲም ኢማራትስ ነታ ቢጫ ማልያ ንምክልኻል ትገብሮን ተውፅኦን ዝነበረት ዓብይ ሓይሊ ንምዕቃብን ጸቕጥን ምጉዳልን ብምባል ነታ ማልያ ንግዚኡ ንዝመስል ንጋንታ ዩኤንኦኤክስ ሞቢሊቲ ዝኾነ ቶርስቴይን ትሬን ኣሕሊፋ ሂባቶላ። እዚ ንዝመጽእ መድረኻት ሓይልን ምዕቃብ ዝተገብረ ስልታዊ ስጉምቲ ክኸውን ከም ዝኽእል ርድኡ። ቶርስቴይን ትሬን ካብ 24 ደረጃ ናብ ቀዳማይ ደረጃ ብምድያብ ብጫ ማልያ ክለብስ እንከሎ ሾን ኩዊን ድማ ብማዕረ ግዜ ኣብ ካልኣይ ደረጃ ይርከብ። ጋንታ ሊድል ትሬክ ኣብዚ መድረኽ እዚ ዘርኣየቶ ብቕዓት ዘይትፅቢታውን ፍሉዩን እዩ ነይሩ። ኣብ ሓደ ናይ ቱር ዲ ፍራንስ መድረኽ ቀዳማይን ካልኣይን ደረጃ ሒዝካ ምውፃእ ኣዝዩ ሳሕቲ ዝረአ ፍጻሜ እዩ። ኣብዚ ውድድር እዚ እቲ ዘገርም ወዲ 24 ዓመት ወዲ ቼክ ሪፐብሊክ ተቐዳዳማይ ማቴስ ቫሴክ እዩ። ንሱ ኣብቲ ናይ ቅድሚት ጉጅለ ኮይኑ ነቲ ፍጥነት ክቋጻጸሮን ንማዲስ ፔደርሰን ብሉጽ ናይ መወዳእታ መስሓብ ማለት ሊድ ኣውት ክገብረሉን እንከሎ ብተወሳኺ ድማ ኣብ ሓፈሻዊ ደረጃ ናይ ጂሲ ሳልሳይ ደረጃ ሒዙ ጻዕዳ ማልያ ናይ ብሉጽ መንእሰይ መሪሕነት ክውንን ክኢል እዩ። እዚ ድማ ጋንታ ሊድል ትሬክ ክሳብ ክንደይ ውጽኢታዊት ጋንታ ኮይና ከም ዘላ ዘርኢ እዩ። ኣብ ናይ ሎሚ መድረኽ ማእከላይ ሙቐት 36.7 ዲግሪ ሴልሲየስ ክኸውን እንከሎ ኣብ ገሊኡ ቦታታት ሙቐት ክሳብ 41 ዲግሪ ሴልሲየስ በፂሑ ነይሩ። እዚ ድማ ኣብ ዘመን እዚ ካብ ዝተመዝገቡ ዝለዓሉ ሙቐት ናይ ሓደ መዓልቲ እዩ። እዚ ብርቱዕ ሃሩር እዚ ኣብቲ ውድድር ዓብይ ተራ ተፃዊት እዩ። ከም ጆሹዋ ታርሊንግ ዝበሉ ሓያላት ተቐዳደምቲ ካብ ፔሌቶን ኣቐዲሞም ክተርፉን ከለው ከም ቢንያም ግርማይን ጃስፐር ፊሊፕሰንን ዝበሉ ብሉጻት ተቐዳደምቲ ድማ ነቲ ናይ ነጥቢ ቅድድም ምዛዘሙ ብኡንብኡ ካብ ቀዳመይቲ ጉጅለ ተሰናቢቶም እዮም። እዚ ሙቐት እዚ ናይ ተቐዳደምቲ ናይ ምጽዋር ዓቕሚ ዝፈተነ ኮይኑሎ። እዚ ከምዚ ኢሉ እንከሎ እስጳኛዊ ተቐዳዳማይ ፓብሎ ካስትሪሎ ካብ ሙቪ ስታር ቲም ካብ ዝተረፉ 15 ኪሎ ሜትራት ዘርኣዮ ናይ ምጥቃዕ ድሌትን ወንን ዘይትፅቢታዊ ነይሩ። ካስትሪሎ ኣብ ቅድሚኡ 3 ናይ ሊድል ትሬክ ሓያላት ተቐዳደምቲ ከም ዘለው እንዳፈለጠ ብተደጋጋሚ ኣብ መበል 36 14 8 3 1.8 ኪሎ ሜትር ብምጥቃዕ ነቲ ውድድር ህይወት ከልብሶ ተዓዚብና ኢና። እዚ ድማ ንጋንታ ሊድል ትሬክ ኣብ ዓቢ ስጋኣት ዘእተወ ኮይኑ ንዕኡ ናይቲ መድረኽ ብሉጽ ተቓላሳይ ማለት ሞስት ኮምባቲቭ ራይደር ሽልማት ንኽረክብ ኣኽኢልዎ ኣሎ። እቶም ቀንዲ ናይ ግዜ መተሃላለኽቲ ተቐዳደምቲ ፖጋቻን ቬንገጋርድን ነቲ 7 ደቂቕን 53 ካልኢትን ፍልልይ ክመልስዎ ዝኽእሉ እኳ እንተኾኑ ንቶርስቴይን ትሬን ሾን ኩዊንን ከም ዝበለ ዓብ ናይ ግዜ ብልጫ ምሃብ ግን ኣብቶም ዝቕጽሉ ማእከላይ ዝዓቐኖም ጎቦታት ሓድሽ ጸቕጢ ክፈጥር ይኽእል እዩ። እዚ ድማ ነቶም ካብ ብሬክ ኣወይ ዝወፁ ተቐዳደምቲ ንነዊሕ እዋን ኣብ ቀዳሞት 10 ደረጃታት ናይ ጂሲ ክጸንሑ ዕድል ክህቦም ይኽእል እዩ። መበል ራብዓይ መድረኽ ውጽኢቱ ብዓወት ማዲስ ፔደርሰን ይዛዝም ዳ እምበር እቲ ዝተረኣየ ናይ ስልቲ ለውጢ ናይ ሙቐት ጸቕጥን ናይ ሓፈሻዊ ደረጃ ምቅያራትን ነዚ ናይ 2026 ቱር ዲ ፍራንስ ካብቲ ዝተጸበናዮ ንላዕሊ ተለዋዋጥን ኣራሳንን ክኸውን ከም ዝኽእል ዘርኣየ እዩ። ኣብዚ መበል ራብዓይ መድረኽ ዝተመዝገበ ውጽኢት መሰረት ብምግባር እቲ ንቐጠልያ ማልያ ማለት ንናይ ነጥቢ ደረጃ ዝግበር ዘሎ ቃልሲ ኣዝዩ ተወዳዳርን ስልታውን መልክዕ ሒዙሎ። በዚ መሰረት በዚ ናይ ሎሚ ውጽኢት ምርኩስ ብምግባር ኣብ ናይ ደረጃ ቀጠልያ ማልያ ድሕሪ መበል ራብዓይ መድረኽ ቀዳማይ ማዲስ ፔደርሰን ብ103 ነጥቢ፣ ካልኣይ ታዴይ ፖጋቻ 55 ነጥቢ፣ ሳልሳይ ዮናስ ቬንገጋርድ 44 ነጥቢ፣ ኩዊን ሲመንስ 42 ነጥቢ፣ ሓምሻይ ኣይዛክ ዴልቶሮ 39 ነጥቢ፣ ሻድሻይ ቢንያም ግርማይ 39 ነጥቢ፣ ሻውዓይ ድማ ያስፐር ፊሊፕሰን 30 ነጥቢ። ፔደርሰን ሎሚ መድረኽ ብምዕዋቱ 50 ነጥቢ ከምኡ ድማ ኣብ ናይ ማእከል መድረኽ ነጥቢ ሳልሳይ ብምውፃእ 16 ነጥቢ ብሓፈሻ ምሳ ቀዲሙ ዝጸንሖ 37 ተደሚሩ ናብ 103 ብምድያብ ርኡይ ዝመስል ፍልልይ ፈጢሩሎ። ፔደርሰን ዘለዎ ብልጫ ንሱ ከም ተቐዳዳማይ ዘለዎ ዓቕሚ ቨርሳታይል ማለት
ኣብ ኩሉ ከድምዕ ከም ዝኽእል ምዃኑ ዘመስከረ እዩ። ቢንያም ግርማይ ሎሚ ኣብታ ናይ ብሬክ ኣወይ ጉጅለ ብምእታው ነታ ናይ ማእከላይ መድረኽ ናይ ነጥቢ ቅጽበታዊ ውድድር ብምዕዋት 25 ነጥቢ ወሲዱሎ። እዚ ድማ ጋንትኡን ንሱን ንቐጠልያ ማልያ ዓብዪ ቆላሕታ ከም ዝገበሩላ ዘርኢ እዩ። ኣብዚ ሕጂ እዋን ብ39 ነጥቢ ኣብ መበል ሻልሻይ ደረጃ ይርከብ። ያስፐር ፊሊፕሰን ሎሚ ኣብቲ ናይ ማእከል መድረኽ ቅጽበታዊ ውድድር ካልኣይ ኮይኑ 20 ነጥቢ እኳ እንተወሰደ ብሓፈሻ ግን ብ30 ነጥቢ ንድሕሪ ተሪፉሎ። እዚ ድማ ኣብተን ዝቕጽላ ናይ ፍላት ማለት ናይ ጎልጎል መድረኻት ዓብዪ ስራሕ ከም ዝጽበዮ ዘርኢ እዩ። ፖጋቻን ቬንገጋርድን ሎሚ ኣብ ቀዳሞት ደረጃታት ይሃልው እምበር ቀንዲ ዕላምኦም ቢጫ ማልያ ስለ ዝኾነ ኣብተን ዝቕጽላ ናይ ጎላጎል መድረኻት ነጥብታት ክወስዱ ስለ ዘይኮኑ በብቕሩብ ካብ ቀጠልያ ማልያ ንድሕሪት ክተርፉ እዮም። ንመጻኢ ነዛ ቀጠልያ ማልያ ዝግበር ቃልሲ ኣብ 3 ቀንዲ ረቋሒታት ዝተመስረተ ክኸውን እዩ። ኣብተን ዝቕጽላ ሙሉእ ብምሉእ ጎላጉል ዝኾና መድረኻት ንያስፐር ፊሊፕሰን ሓዊስካ ነቶም ናይ ሽኳ ተቐዳደምቲ ከም በዓል ቢንያም ግርማይ ዝምችኣየን። ፊሊፕሰን ብፍጥነት ካብ ፔደርሰንን ቢንያምን ዝሓሸ ዓቕሚ ኣለዎ ተባሂሉ ናብዚ ውድድር ኣትዩ ዘሎ ተቐዳዳማ እዩ። ስለዚ ኣብተን ናይ ጎላጉል መድረኻት ተኸታተልቲ ዓወታት ማለት ነፍሲ ወከፍ 50 ነጥቢ ብምምዝጋብ ነቲ ፍልልይ ብቕልጡፍ ከጽብቦ ትጽቢት ተገይሩሉ ይርከብ። እቲ ዝዓበየ ቀልስ ቀጠልያ ማልያ ኣብዘን ማእከላይ ዓቐብ ጎቦታት ሒዘን ዘለዋ መድረኻት እዩ ክኸውን። ከምቲ ሎሚ ዝተረኣየ እቶም ናይ ሽኳ ተቐዳደምቲ ከም ፊሊፕሰንን ኣብ ከበድቲ ጎቦታት ክተርፉን ከለዉ ቢንያም ግርማይን ማዲስ ፔደርሰንን ግን ነቲ ጎቦታት ተጻዊሮም ክሓልፉ ይኽእሉ እዮም። ቢንያም ግርማይ ኣብ ከምዚ ዝበለ መድረኻት ናብ ናይ ብሬክ ኣወይ ጉጅለ ብምእታው ነተን ኣብ ማእከል ዘለዋ ናይ ነጥቢ ቅጽበታዊ ውድድር ማለት ኢንተርሚዲየት ስፕሪንት ብምዕዋት ነጥብታት ክእክብ ይኽእል እዩ። እዚ ስልቲ እዚ ቢንያም ኣብ 2024 እውን ዝተጠቐመሉን ዝተዓወተሉን ብሉጽ ሜላ እዩ። ጋንታ ሊድል ትሬክ ብማቲያስ ቫሴክን ክዊን ሲመንስን ኣቢላ ንማዲስ ፔደርሰን እትህቦ ዘላ ደገፍ ኣዝዩ ሓያል እዩ። እዚ ድማ ንፔደርሰን ኣብ ዝኾነ መድረኽ ነጥቢ ክእክብ ዓብዪ ዕድል ይህቦ። ጋንታ ኤንኤስኤን ሳይክሊን ቲም ናይ ቢንያም ግርማይ ጋንታ ከምኡ ድማ አልፒሲን ናይ ፊሊፕሰን ጋንታ ንተቐዳድምተን ንምሕጋዝ ካብ ዝንላዕሊ ክሰርሓ ይግበአን። ቢንያም ኣብተን ዝቕጽላ መድረኻት ካብ ጋንትኡ ተወሳኺ ናይ ምስሓብ ማለት ሊድ ኣውት ሓገዝ እንተደኣ ረኺቡ ንፔደርሰን ከጨንቆ ይኽእል እዩ። ማዲስ ፔደርሰን ብሰንክቲ ሕጂ ዘለዎ ርኡይ ናይ 103 ነጥቢ መሪሕነት ኣብ ዝበለጸ ደረጃ ይርከብ። ይኹን እምበር እቲ ውድድር ጌና ኣብ መጀመርትኡ ስለ ዘሎ ቢንያም ግርማይ ነቲ ሎሚ ዘርኣዮ ናይ ምህዳም ስልቲ ማለት ብሬክ ኣወይ ታክቲክ ቀጻልነት እንተደኣ ሂብዎ ከምኡ ድማ ኣብተን ዝቕጽላ ጎላጉል መድረኻት ኣብ ቀዳሞት 3 ደረጃታት ከኣቱ እንተደኣ ክኢሉ ነታ ቀጠልያ ማልያ ክውንና ዓብዪ ተኽእሎ ኣለዎ። ኣብቲ ዝመጽእ መድረኽ ውድድራት ኣብ መንጎ ፔደርሰን፣ ቢንያም ግርማይ ያስፐር ፊሊፕሰን ዝግበር ኣዝዩ ማራኺ ውድድር ክንዕዘብ ኢና። ኣብ ናይ ሎሚ ራብዓይ መድረኽ ቱር ዲ ፍራንስ 2026 ኣብ ውሽጢ ፔሌቶን ዘሰንብድ ናይ 5 ተቐዳደምቲ ሓደጋ መውዳቕ ኣጋጢሙ ነይሩ። እቶም ዝወደቑ ተቐዳደምቲ ሲልቫን ዲሌር ካብ አልፒሲን፣ ሲሞነ ቪላስ ካብ ኣስታና፣ ሞቴይ ሞህሪች ካብ ባህሬን፣ ጆርጅ በነት ካብ ኤንኤስኤን ከምኡውን ጄክ ስቱዋርት ካብ ኤንኤስኤን እዮም። እዚ ፍጻሜ እዚ ብፍላይ ንጋንታ ኤንኤስኤን ናይ ቢንያም ግርማይ ጋንታ ክልተ ሓገዝቲ ተቐዳደምቲ ማለት በነትን ስቱዋርትን ስለ ዘጠቓለለ ዘሰንብድ ነይሩ። ይኹን እምበር ኩሎም ተቐዳደምቲ ተመሊሶም ኣብ ብሽክሌቶኦም ክድይቡ ክኢሎም ኣለዉ። ብዘይካዚ ኣብ መወዳእታ 19 ኪሎ ሜትር ኣብ ዝተረፈሉ ግዜ እንግሊዛዊ ተቐዳዳማይ ቶም ፒድኮክ ብተኸታታሊ 2 ግዜ ናይ ብሽክሌትኡ ጎማ ነፊስዎ። ኣብ ከምዚ ዝበለ ናይ መወዳእታ ፍጥነት ዝውሰነሉ ግዜ ተኸታታሊ ናይ ጎማ ሓደጋ ከጋጥመካ እንከሎ ኣዝዩ ዘሕርቕ ፍጻሜ እዩ። ይኹን እምበር ብሓገዝ ጋንትኡ ተመሊሱ ምስ ፔሌቶን ክሕወስ ክኢል እዩ። ኣብ ገሊኡ ናይቲ መስመር ቦታታት እቲ ሙቐት ክሳብ 41 ዲግሪ ሴልሲየስ በፂሑ ብምንባሩ እዚ ንኣካላት ተቐዳደምቲ ኣዝዩ ዘሰንበደ ፈተና ኮይኑ ሓሊፉ እዩ። በዚ ምክንያት ድማ ከም ጆሹዋ ታርሊንግ ዝኣመሰሉ ሓያላት ተቐዳደምቲ ብሰንኪ ጸቕጢ ሙቐት ካብ ፔሌቶን ቀልጢፎም ክተርፉ ተገዲዶም እዮም። ኣብ ናይ ሎሚ መድረኽ ካብ ኩሉ ንላዕሊ ንኹሉ ኣፍቃሪ ናይ ዝውድድር ዘገረመን ተስፋ ዝሃበን ፍጻሜ ናይቲ ሎሚ ቢጫ ማልያ ዝለበሰ ቶርስቴይን ትሬን ታሪኽ እዩ። ትሬን ኣብ 2022 ናይ ፍረ ነፍሲ ካንሰር ሓሚሙ ከም ዝነበረን ካብ ካንሰር ሓዊ ድማ ሎሚ ኣብ መበል ራብዓይ መድረኽ ቱር ዲ ፍራንስ መሪሕነት ቢጫ ማልያ ክረክብ ምኽኣሉ ኣዝዩ ፍሉይ ናይ ዓወት ታሪኽ እዩ። ዝኸበርኩም ሰማዕትና ናይ ሎሚ ትንተናዊ ትሕዝቶ ራብዓይ መድረኽ ቱር ዲ ፍራንስ 2026 ኣብዚ ንዛዝም ጽባሕ ኣብ ናይ ሓምሻይ መድረኽ ክንረኸብ ኢና።
ነዚ ቪድዮ እዚ ላይክ ከይገበርኩም ኣይትሕለፉ ሰሰናዩ سينما سمري سمري كابيزي رابيزي حيلنا للنبت فلتت حبوس دستا سحاب سنيت رفتا نفصل النهار سينما سمري